قدوس እግዚአብሔር አምላክና ነመስግነካ አለና መንፈስ ቅዱስ አብዙ ጉባኤ ስለዘለኻ ክብሪ ይበካ ኣለኹ ዘስተምር ጽቡቕ መንፈስካ habካዮም ካብ ኣፈሙ ድማ ማና ያጉደልካን ተባሂሉሎ ዘስተምር ጽቡቕ መንፈስካ ክንቅበሎ ክድግፈና ብሽም ኢየሱስ ይጽልለኹ ከም ዕዋፍ ዝተመሰሉ ነቲ ቃል ሰርቁ ናይ ጸልማት ኃይልታት ብጎይታ በኢየሱስ ክርስቶስ ስም ዝተኣስሩ ይኹኑ እግዚአብሔር ይመስገን አሜን አሜን ቀን ይሁን እግዚአብሔር ይመስገን لما أنتي كاب ماريكوس معنا في 4 خلنا مهارينا እግዚአብሔር ይመስገን እትንምሃሮ ብዛዕባ ሕጊ ዘርኢ ዝብል እዩ እግዚአብሔር ይመስገን ወይካ ሕጊ ዘርእን ዓጺድን እግዚአብሔር بما يهجروا نعلم مسطفا ننه انتايلو شعو دحريو حق زرن عصيدن سنم انتايلو نولد ولداي ويكا نزل عالم يلو እግዚአብሔር ይመስገን ስለዚህ ዝኾነ ነገር ይዝራእ እሞ ይዕጸድ ሓቀይዶ ስለዚህ ሕጊ በሃል እሱ ማለት እዩ ወይ ድማ እግዚአብሔር ሰራው ሕጊ ኣብዚ ንምሃሮ ቃል ሕጂ እንታዩ ብዛዕባ ቃል አምላኽ كمي غير يسرح ወይ ድማ ከመይ ጌርካ ኻ ነዘር እስትቀመሉ ዝብል ማለት እዩ እግዚአብሔር ይመስገን ሓደ ካብቲ ከም በመቀድሞ ምዕራፍ 4 ሕልፍ እንዳበልኩ ከንድኔ ማለት እዩ ካብ ቁጽሪ 3 ከጅምሬ ከምዚ ኢሉ ጎይታ ስምዑ ኢሉ እነሆ ዘራእኽ ዘርኢ እንታይ ገይሩ ኢሉ ወፈረ ኢሉ ማለት እዩ ቁጽሪ 14 ልክዕ ከምኣ ደጊሙሎ እቲ ዘራእኻ ነቲ ቃል እንታይ ገይርዎ ኢሉ زرعوا يلو እግዚአብሔር ይመስገን 26 በለውን መንግስት አምላኽ ዘርኢ አብ ምድሪ ከምዝ ዘርኢ ሰብአይ እያ ኢሉ እግዚአብሔር ይመስገን ስለዚህ ሰለስተ ነገር ዘረባለው ማለት እዩ ድም ዘራእኽ ዘርኢ ወፈረ ኢሉ ድሓር ከዓ መንግስት አምላኽ ነዚያ ትመስል ኢሉ እንታይ ትመስል ኢሉ ሓደ ሰብአይ ሲ ዘርእኽ ዘርኢ ዝወፈረ እያ ትመስል ኢሉ ስለዚህ ሕጊ ሓደ ሕጊ ወይ ድማ ሓደ መንግስት አምላኽ ዝኽተሎ ናይ አገዛዛ አገባብ ወይ ካኒ ናይ ጋቨርናንስ ሕጊ ይዛረባሎ ማለት እዩ ስለዚህ ናይ ማለት እዩ ሕጊ ክዝራ ቃል አምላኽ ክዝራ ይዝወፍር ከምኡ ይዝመስል መንግስት አምላኽ ለክዕ ከምያ ትመስል ኢሉ እንታይ ትመስል ሓደ ሰብአይ ሲወጽሞ ድሓርታ ይገብር ዘርኢ ዘርኢ ኢሉ እግዚአብሔር ይመስገን ስለዚህ ቃል አምላኽ ኩሉ ግዜ ብምንታይ ዝኸይድ ብዘርእን ብዓጺድን እዩ ዝኸይድ ማለት እዩ ብዙሕ ግዜ ኣብ ምድሪ ዝኸውን ዘይጽቡቕ ነገራት ምስተዓዘቡ ሰባት አምላኽ ሲ እንተዝህሉ ነይሮስ ከምዚ ምኾነን ይባሃል እዩ እዚ ግን ንሕና ቤት አምላኽ ፈጻና እንድሕር ደጊምናዮ ዕሽነት እዩ ማለት እዩ ምክንያቱ እግዚአብሔር ይሰርሓሉ እንታይ ኣለዎ ሕጊ ኣለዎ ሓቀይዶ ነቃሉ ሓለፋ እንታይ እዩ ዘኽብሮ ኢሉ ሓለፋ ስሙ እዩ ዘኽብሮ ኢሉ ሰባት ኩሉ ግዜ እንታይ እዮም ዝሕሉ ስሞም እዮም ዝሕሉ ወይ ከዓ ሽሞም ከይጽረፍ ማለት እዩ ሬፑቴሽን ይባሃል ሓቀይዶ ናቶም ስም ከይጽረፍ ማለት እዩ እግዚአብሔር ግና ልዕሊ ዝኹሉ እንታይ ዝሕሉ ቃሉ እዩ ዝሕሉ ማለት እዩ ንቃሉ ይብለና እግዚአብሔር ይመስገን ብቁርጽን ብዘገርምን ገይሩ ምስ ፈጸሞ ይብል እግዚአብሔር ዝተመስገነ ይኹን ኣብ ዘመናት ዝዓበየ ዝፍጸም ዘሎ ቃል አምላኽ ናይ እስራኤል ምስራት እዩ ማለት እዩ ሓቀይ ምክንያቱ ዝኾነ ካልእ ፖለቲካ ክትንክፍ ኢለ ዘይኮንኩ መወዳእታስ መዓስ እዩ ዝኸውን ኢሎሞ ጎይታ ባዕሉ ይስሚሩሉ ማለት እዩ 24 ማቴዎስ እንታይ ኢሉ ኦምበለስ ተመልከቱ ኢሉ ኦምበለስ እንታይ ግበሩ ኢሉ ተመልከቱ ኢሉ ኦምበለስ ኩሉ ግዜ መን እያ እስራኤል እያ ኦምበለስ ክትጥዕ ከሎ ፍረ ክህብ ከሎሲ መወዳእታ ከም ዝቐረበ ኩሉ ፍለጡ ኢሉ ማለት እዩ ስለዚ ቃል አምላኽ እንታይ ዝገብር እዩ ዝፍጸም ብምንታይ ዝፍጸም ግና ብዘርእን ብናይ ዓጺድን ሕጊ እዩ ዝፍጸም ማለት እዩ እግዚአብሔር ይመስገን كم يلوون إياسو خوات سخلو نتاو تتصحف تتنقع كخد قبرهم انتان يلو كسلت كام قد خايلو تقال نعخ خسر حال كان دحر كوينو مانيات كلام الله ابو نخل سبا يسر حلوني تعمي زغرم نجر نخل سب نتاي قبروني ايسر حلوني تشجر اب قالو يكون انزلو كم ديز بلنا تصف املاح زبله سيلو قال املاح زبله مالتي صحف زبله مالتي تنبيت مالتي زتنغر زبله قال اب كريستوس انتايو هون امين نيو بيريد بناي سب وغن يزلو مالتي بمنتاي وغن يسترف
بناي سب مالتي تسفى أملاخ زبلس أب كريستوس انتايو أون آمينن يو እግዚአብሔር ይመስገን ስለዚህ በአምላኽ ፍቃዱ ዲ አይ ፍቃዱን ማዓልቱ ዲ አይ ማዓልቱን ግዚ ዲ አይ ግዚን ዝበሃል የለን ማለት እዩ ካብ ኢየሩሳሌም ሓሳብ ከይትወፁ ጽንሑ ምስ በሎም በብት ዝነበርዎ ገሊኦም ናብ ምግፋፍ ዓሳ ገሊኦም ከዓ ናብ ዕዳጋ እንተ ዝኸዱ ነይሮም መንፈስ ቅዱስ ምመፀኢልኩም ተሓስቡ ድሕሪ 10 መዓልቲ ከመይ ገይሩ 10 መዓልቲ ግን ከይወፁ ካብኡ እንታይ ገይሮም በቃል አምላኽ ክዘራረቡን ክጽልዩን ምስ ጀመሩ እቲ ቃል እንታይ ኮይኑ ተሓቂፉ ወይ ድማ ተንጫጭሑ ወይ ድማ ሆቨር ኮይኑ ማለት እዩ ስለዚ እንታይ ክገብር ክኢሉ ክፈርኽ ኢሉ ማለት እዩ እቲ ቃል ይዘርእዎ ነይሮም ናይ ይሁዳ ቦታ ስመን ይዝትካ ኢሎም እንድዒ ንስክን ንወከስ ክብሉ ጀሚሮም ናብ መዝሙር ዳዊት ከይዶም ንሱስ ከምዚ ኢሉ ተጨንዲሑ ክመወት እዩ ስለዚ ከዓኒ ነታ ሽመቱ ከዓኒ ካልእ ይውሰዳ ዝብል ኣሎ ብምንታይ እዮም ዝዛረቡ ዘለዉ እቲ ቃል እዮም ዝዘርእዎ ዘለዉ ማለት እዩ እቲ ቃል ክዘርእዎ ከለዉ እቲ ቃል እንታይ እንዳገበረ ከይዱ እንዳበቆለ ከይዱ ማለት እዩ እግዚአብሔር ይመስገን ስለዚህ እዩ ንኣምላኽ ዝሪኦ ሲ እንታይ ዝኾነ እዩ ማለት እዩ ቃል ዝዘረአ እዩ እቲ መንፈሳዊ ነገር ኩሉ ግዜ ሰብ ዘይርድኦ ብደገ ዘሎ ሰብ ወይ ድማ ዋላ ቤት ኣምላኽ መፂውን እቲ ብርሃን ኣፀቢቑ ዘይበርሃሉ ሰብ ዘይርድኦ ምክንያት እንታይ ብምግላፅ ስለ ዝኸይድ እዩ ንኣብነት ካብ ደቂ መዛሙርቲ ጎይታ ምስተስ ኣብ ቤት ናበይ ከይድ ነይሩ ናብ መገዲ ኤምሃውስ ከሎሲ ተሓዊስዎም ከይዱ ማለት እዩ ተሓዊስዎም ክኸይድ ከሎ ዓይኖም ማዕዊርዎም ወይ ዝኾነ ማጂክ ሰሪሑ ኣይኮነን እንታይ ዳ ክገብሩ ይከኣሉን ከለልይዎ ኣይከኣሉን እንታይ ማለት እዩ ኢየሱስ ክርስቶስ በይኒ ዓይነት ስጋ ወይ እንታይ መሲሉ ተሲኡ ኣይፈልጥኒ ግን እቲ ዝዛረቦም ዝነበረ ነቲ መልእኽቲ ናይ ኣምላኽ ምዃኑ ወይ ከዓ ቃል ኣምላኽ ምዃኑ ኣብ ውሽጦም ይነዶም እናሃለወሲ ካበይ ዝመፅእ ዘሎ ዝቃኢሎም ክሓስቡሲ ኣእምሮኦም እንታይ ገሆነን ኣይትኸፍተን ልቦም ኣይትኸፍተን ቆሪሱ ምሳብዎም ይብለና እግዚአብሔር ይመስገን እንታይ ኮይኑ ኣዒንቶም ተኸፍተሎም ማለት እዩ ስለዚ ምኽፋት ቃልካ ኢሉ 45 46 መዝሙር ዳዊት እንታይ ይገብር ኢሉ የብርህ ኢሉ ቃልካ ምእታው እዩ ዝትርጎም ዘ ኢንትራንስ ኦፍ ዩር ቃል እግዚአብሔር ናብ ሰብ ምስኣተዎ ማለት እዩ ቃል ንሰብ ምስኣተዎ እንታይ ይኸውን ህይወቱ ይበርህ እግዚአብሔር ይመስገን ዳዊት ነዚ ስለ ዝተረድአ እንታይ ኢሉ ቃልካ ንእግረይ እንታይ ኢሉ ዳዊት ዝኸዶ ዝነበረ ኩሉ ግዜ መገዲ ኣብ ኣሸጋሪ ኩነታት እዩ ዝኸይድ ነይሩ ምክንያቱ ኩሉ ግዜ ሰባት እንታይ ገብርዎ ነይሮም ይሃድንዎ ስለ ዝነበሩ ህይወቱ ኣብ ጠልጠል እዩ ሓደ መዓልቲ ክመውት ከም ዝኽእል ፈልጥ ነይሩ እዩ ቤት ኖ ድማ እንታይ ኢሉ ሓደ መዓልቲ ካብ ብኢድ ሳኦል ዝጠፍእሲ ሓደ መዓልቲ ካብ ብኢድ ሳኦል ካብ ዝጠፍእ ናብ ቤት እንታይ ምኻድ ሕሸን ኢሉ ናብ ቤት ምድሪ ፍልስጤም እያ ናብ ምድሪ ፍልስጤም ካብ ምኻድ ዝሓይሽ ነገር የብለይን ኢሉ ማለት እዩ ስለዚ ኩሉ ግዜ ኣብ ትረት እዩ ነይሩ ህይወቱ ካልኣይ ትረት ዝነበሮ ድማ ካብ መን ነይሩ ካብቶም ናቱ ሰራዊት ማለት እዩ ሓደ ግዜ ድማ መዝሙር 30 ቀዳማይ ሳሙኤል 30 ድማ ክቐትልዎ ይደልዩ ነይሮም ኣብዚ ኩሉ ዳዊት ምስ ፀበቦ ሓደ ነገር ግን ተማሂሩ ማለት እዩ ንእግዚአብሔር ኣብ ቅድመይ ጊረየ እግዚአብሔር ይመስገን ንእግዚአብሔር ኣብ ቅድሚኡ ስለ ዝገበሮ መዝሙር 16 ከምዚ ኢሉ ንእግዚአብሔር ኣብ ቅድመይ ጊረየ ብየማነይ ስለ ዝኾነ ከዓ እንታይ ይገብር ነይሩ ኣይከንደልህፅን ኢሉ ስለዚ ከዓ ኢሉ ሽዑ ሎክ እዚ ሕጂ ኣፀቢቑ እንዳኣተወ ስለ ዝኸደ መንፈስ ቅዱስ ትንቢት ክቦ ጀሚሩ ብዛዕባ ገርሱ ይኮነ ተዛሪቡ ስጋይ ኣብ ምንታይ ይሓድርን ኢሉ ስጋይ ኣብ ሞት ይሓድርን እዩ ስጋይ ኣብ ምንታይ ዝሓድር ኣብ ፅኑዕ ዝሓድር ኢሉ ነፍሲ ቅዱስካ ከዓኒ ንጥፋእ ተሕሊፍካ እንታይ ትገብርኒ ኢኻ ኣይትህብኒ ኢኻ ኢሉ ብዛዕባ ገዛ ርእሱ ብኦም ከም ዘይመውት መንፈስ ቅዱስ ሓደ ቃል ሂብዎ ካልኣይ ቃል ዝሃቦ ግን እንታይ ብዛዕባ ክርስቶስ እዩ ሓቀ ዶ ግብረ ሐዋርያት ካልኣይ ክዛረብ ከሎ ጴጥሮስ ከምዚ ኢልዎም ዳዊት ኣብ መዝሙሩ ከምዚ ኢሉ ኢልዎም ዳዊት ግና ከም ሓደ ካባታትና እንታይ ገይሩ ከም ኣቦታትና ኣብዚ መቃብር ዓሪፍ እዩ ግን ተቃል ግን ንክርስቶስ እዩ ስለዚ ኣብ ቃል ኣምላኽ ኣዝዩ ይኽውከል እንተዘይኮይኑ ካልእ ኣማራፂ ከም ዘይብሉ ኣፀቢቑ ተረድዩ እንዳቀረበ ኸይድ ከሎ ቃል ኣምላኽ እንታይ ገይሩሉ መስለኩም ዲቫይን ፕሮቴክሽን ወይ ድማ መለኮታዊ ሓለዋ ኣምፂሉ ወይ ድማ እግዚአብሔር ምስኡ ከም ዝኾነ ብምንም ተኣምር ከም ዘይንድልሃፅ ብየማኑ ከም ዝድግፎ ከም ዘይወድቕ ሓደ ፍሉይ ትብዓት ኣብ ውሽጡ ገይሩሉ ማለት እዩ ጻድቕ ከምስ እንታይ ይብለና ጻድቕ ክፉእ ወረ ሰሚዑ እንታይ ይገብርኒ ኣይፈርህን ኢሉ ቃል እግዚአብሔር ክፉእ ወረ ከጥፍኦ ዝኽእል ንኽፉእ ወረ ከዝሕሎ ዝኽእል እንታይ እዩ ዝተገልፀ ናይ እግዚአብሔር ቃል እዩ እግዚአብሔር ይመስገን ተባዕ ስለ ዝኾነ ንሰብ ንህይወት ኣይወፆን ወይ ከዓ ንናብራ ኣይኮነን ዝወፆ እንታይ ዳ ስለ ዝኾነ ቃል እግዚአብሔር ኣብ ውሽጡ ምስኣተወ ግና ትብዓት ይመልእ ከምኡ ኢሉ ማለት እዩ መዝሙር 16 በዚ እዩ ዘሚርዎ ማለት እዩ እንዳሃደመ እንዳፈርሐ ከሎ እዩ
እግዚአብሔር ኣብ ቅድመ ይግረየ እንታይ ይገብርኒ ብየማነይ ስለ ዝኾነ ኻኒ ኣይከንደለጽኒ ኢሉ ማለት እዩ እግዚአብሔር ይመስገን ኣብታ ኣርእስተይ ከይወጽእ ምእንታን ዘርኢ ማለት እግዚአብሔር ይመስገን ዘርኢ እንድሕር ዳኣ ተዘሪኡ ናይ ግድ እንታይ ዝገብር ይበቁል ዘይተዘርአ ዘርኢ ግና ክበቁል ከመይ ጌርካ ትጽበ ኣይከኣልኒ 17 ነገስት ማለት እዩ ኤልያስ ዝበሃል ነይሩ ሓደ ትስቢታዊ ይብሎ ቃል ኣምላኽ ኣብ ትስቢት ዝበሃል ቦታ ይዓዱ ማለት እዩ ሓደ መዓልቲ ብመንፈስ ሞይቁ እግዚአብሔር ከም ዘይተዛረቦ ኣብ ያዕቆብ እንታይ ይብለና ተቃል እንታይ ኢልዎ መጽኡ ንሲ ኣነ ከይተዛረብኩስ ማይ እንታይ ይገብርኒ ኢሉ ሃርምኒ ኢሉ እግዚአብሔር ቃል ኣይኮነን ሂቦ ከም ዘይሃቦ ኣብ ያዕቆብ ክንሪኦ ንኽእል ኢና ማለት እዩ እንታይ ይብለና ጸሎት ጻድቕስ ብግብራ እንታይ ትገብር ያሉ ጸልዩ ማለት እዩ ጸሎት ጻድቕስ ብግብራ ብዙሕ ተስልጥ ያ ምሳሌ ኤልያስ ከማና ዝድኻሙ ሰብ ነይሩ ኢሉ ንሆ ድማ ንሰማያት እንታይ ገይርዎ ኢሉ ዝናብ ከይዘንብ 3 ዓመት ዓጽይዎ ኢሉ ስለዚ ኣብ ቅድሚ ኣምላኽ ጸልዩ 3 ዓመት ኢሉ እውን ሓሲቡ ይኮነን በቃ ኣነስ ከምዚኣ ከይበልኩስ ኣይብልኒ ምስ በለ ዝተዛሪብካ ኣይንበርን እዩ ዝመንጎ ኢልዎ እግዚአብሔር ማለት እዩ ምክንያቱ ኣብቲ ውሽጡ ዝተገልጸ ቃል ውሕዶ ከም ዘሎ ወይ ከዓ ኣብ ገለ ቦታ ኸይዱ ቃል ኣምላኽ ኣዝዩ ክምገብ ከም ዘሎ ምስ ፈለጠ ናብ በረኻ ድማ መንፈስ እግዚአብሔር እንታይ ይርዎ ውፃእ ኢልዎ ኣብ ሓደ ከሪት ዝበሃል ቦታ ኸይዱ ማለት እዩ እንታይ እዩ እግዚአብሔር ርእይዎ ማለት እዩ እቲ ቃል ክዘርእ ኣለዎ እቲ ቃል ተዘሪኡ ክበቁል ኣለዎ ክበቁል ጥራይ ዘይኮነ 3 ዓይነት ደረጃታት ክንርኢና ኣብ ቁጽሪ 26 እቲ ሓደ እንታይ ይብሎ ጮማ ይብሎ እቲ ሓደ ጮማ በቁል ይፈሪ ድሓር ከዓ ሰዊት ይፈሪ ኣብኡ ከዓ ብፁሕ ስርና ይኸውን ኢሉ ጎይታ ኣብ 3 መቂልዎ ማለት እዩ እቲ ፍረ ኸማን እንታይ ዝኸይድ ግራጁዋሊ ወይ ከዓኒ ዘገምታዊ ማለት እዩ ኣብ ሓደ ግዜ ንኹሉ ነገር ኣውቶማቲክ ኣለ ክትፈልጦ ይትኽእልኒ ኢኻ ማለት ወይ ዳውንሎድ ክትገብሮ ይትኽእልኒ ኢኻ መንፈሳዊ ነገር እንታይ እዩ ምስ እግዚአብሔር እንዳተመላለስካ ንኣምላኽ ትፈልጦ ነገር እዩ እግዚአብሔር ይመስገን ስለዚ ዘርኢ ክዘርእ ወፊሩ ኢሉ ዘርኢ ኩሉ ግዜ እንድሕር ዳኣ ተዘሪኡ ንኽበቁል ክኮስኮስ ኣለዎ ግዜ ድማ ክትበለካ ማለት እዩ ከምኡ ኢሉ ኣሎ እቲ ቁጽሪ 26 በለ ድማ መንግስቲ ኣምላኽ ዘርኢ ኣብ ምድሪ ከም ዘርኢ ሰብኣ ይመስል ንሱ ለይትን መዓልትን እንታይ ይገብር ኢሉ ይድቅስን ይትንስእን ኢሉ ለይትን መዓልትን እንታይ ይገብር ይድቅስን ይትንስእን ብሓደ ግዜ ዝኸውን ነገር የለን ማለት እዩ መጽሓፍ ቅዱስ ጀሚርካ ክሳብ ትውዶ ወርሒ ድዩ 3 ወርሒ 6 ወርሒ ክወስደልካ ይኽእል እዩ ኩሉ ነገር ሓብ ሓደ ናብቲ ሓደ ብሓንሳብ ጌርካ ግን ክትዓቢ ግን ብጣዕሚ መሊሱ ኣዝዩ ግዜ ክወስደልካ እዩ ተዘይጀሚርካያ ግን ወላሓንቲ ክትገብሮ ይትኽእልኒ ኢኻ ማለት እዩ ስለዚ ወላሓንቲ መራፂ የለን ማለት እዩ ቃል እግዚአብሔር ደጋጊምካ ከተንብቦ ቃል እግዚአብሔር መመለስካ ከተስተንትኖ ኣብ ገለ ቦታ ከም ዝብል ኣሎ እንድሕር ኢሉ እንታይ ማለት እዩ ምስኡ ምስቲ ቃልቲ እንታይ ይብልናን ማለት እዩ ፐርሰናል ዝኾነ ወይ ከዓኒ ናይ ግሊ ዝኾነ ሕብረት የብልናን ማለት እዩ ነቲ ቃል ደጋጊምካ ምሰንበብካዮ ኣብ ውሽጥኻ እንታይ ይገብር ከይፈለጠ እዩ ዝፈሪ ንሱ ከይፈለጠ እዩ ዝብል ሓቀይ ከይፈለጠ ድማ ንሱ እንታይ ይገብር ይበቁልን ይዓብን ከመይ ገይሩ እዩ ቃል እግዚአብሔር ኣብ ሰባት በቂሉ ህይወት ዘርእዩ መንፈስ ቅዱስ ኣብ ውሽጠን ቀሳቂሱሲ ነቲ ቃል ናብ ስጋ ዘምጾ ወይ ከዓኒ ናብ ማተርያል ዝልውጦ ክንፈልጦ ኣገዳሲ ኣይኮነን ወይ ከዓ ከይፈለጠ ይብለና ኣሎ ንኣብነት ክነግረኩም ጳውሎስን በርናባስን ክመላለሱ ከለዉ ኣብ ገለ ቦታ ተጻብኦ ኣጋጢምዎም ወይ ድማ ቅጽሉ ይከኣሉ ድሓር እንታይ ይብለና ሓደ ቃል ካብ ኢሳያስ 49 ጠቂሶም እቲ ቃል እንታይ ዝብል ኣብ ኢሳያስ 49 ንዝተረፈ እስራኤል ነገድ ያዕቆብ ከዓ ምንታን ክትመልሲ ባርያይ ምዃንካ እንታይ ኢሉ ኣዝዩ ሂደት ኢሉ እንሆ ብርሃን ኣሕዛብ ክገብረካ ኢሉ እግዚአብሔርስ ከምዚ ኢልና እዩ ኢሎም ነቲ ቃል ኣውፅኦሞ ማለት እዩ እግዚአብሔር ስለ ዝበሎም ዘይኮነስ ነቲ ቃል ከንብቦ ከለዎ ደጋጊሞም ኣብ ውሽጦም እንታይ ገይሩ ሓደ መልእኽቲ ኣንጢቡ ማለት እዩ እዚ ጥራይ ኣይኮነን ናይ እግዚአብሔር ግራት እንታይ ዳኒ ንስኹም መልእኽተኛታት ኢኹም ኣብ ዝኸድኩም ኸይድኩም እቲ ቃል ክፈሪ ከም ዝኽእል ሓደ መልእኽቲ ኣብ ውሽጦም ተረዲእዎም ማለት እዩ ስለዚ ብምንታይ ዝመላለሱ ዘለዉ እቲ ቃል ኣውቶማቲካሊ ወይ ድማ ንሱ ከይፈለጠ ለይትን መዓልትን ይድቅስን ይትንስን ዘርኢ ድማ ንሱ ከይፈለጠ እንታይ ይገብር ኢሉ ይበቁል ኢንፋክት ባዕሉ ዝብል ኣሎ ንሱ ለይትን መዓልትን ይድቅስን ይትንስን እቲ ዘርኢ ድማ ንሱ ከይፈለጠ ይበቁል ይዓብውን እታ ምድሪ ባዕላ እንታይ ትገብር ኢሉ ትፈሪ እቲ ባዕላ ዝብል ኣውቶማተስ ይብል ወይ ድማ እዚ ሕጂ ኣውቶማቲክ ዝብል ቃል ካብኡ ዝወፀ ማለት እዩ እቲ ቃል እንታይ ዝገብር ባዕሉ እዩ ዝበቁል እቲ ቃል ከተንብቦ ከለኻ እቲ ቃል ከተስተንትኖ ከለኻ ኣብ ውሽጥኻ እንታይ ይገብር ይፈሪ ማለት እዩ ኣብ ውሽጥኻ ይዓቢ ነቲ ካልእ ኩሉ ዓይነት እንታይ ገብሮ የውፅኦ የልግሶ የቆልዖ ማለት እዩ እግዚአብሔር ይመስገን
ዝተገልጸ ናይ እግዚአብሔር ቃል እዩ ንሰባት ዘሰጋግሮም ማለት እዩ እግዚአብሔር ይመስገን ሓደ ካብቲ ናይ ኣምላኽ ሰብ ክመር ከሎሲ ሓደ ካብቲ እግዚአብሔር ኢየሱስ ክርስቶስ ንምንታይ እዩ ናይ ዘርኢ ሕግ ተጠቂሙ ምክንያቱ ቃል ኣምላኽ ናይ ትምህርቲ እዩ ስለዚ ንምንታይ ትምህርቲ ዘይተጠቀመ እንድሕሪሉስ ሓደ ግዜ ሲ ትምህርቲ ሲ ኣይተጽንዕኖ ፈተና ካብቲ ፋይናል ይቅርበካ በቃ ሙለይቲ ቡንዳ ሰተኸሪኻ ገለመለ እንታይ ትገብሮ ድሕርዳ ጽኒዕካ ትሓልፍ ትኽእል ትኽእል ግን ኣይተማሃርካን ድሓርታ ይገብር በብሓደ ስለዚ በላዕካ በብሓደ ስለዚ ይሕቃካ በብሓደ ስለዚ ተማሃርካ እንታይ ይገብር ይጠፊ ድሕሪኦ ትቅጽል ኮላ ሽዑ ኻባ ልዕል ዝበለት ለበል ተመጽያ ኩለን ጥፍእ ብላ ማለት እዩ ቃል ኣምላኽ ከዓኒ ከም ትልክዕ ንትምህርቲ ነቲ ሲስተም ነቲ ዘሎ ደረጃ ነቲ ዘሰርዕዎ ነገር ቢት ክትገብሮ ትኽእል ንቃል ኣምላኽ ሕጊ ግን ቢት ክትገብሮ ኣይትኽእልን ኢኻ ክፈር እንድሕር ዳኣ ኮይኑ በብሓደ ይድፈር ማለት እዩ ይትድቅስን ይትንስእን ግዜ እዩ ዘመልክተና እዚ ይድቅስን ይትንስእን ኩሉ ግዜ ነቲ ቃል ይበልዖ ድሓር ይድቅስ ሽዑኻ ይበልዖ ይትስእ ድሓርካ ይበልዖ ድሓርካ ይድቅስ ሽዑኻ ይትስእ እታ ምድሪ ሽዑ እንታይ ትገብር ኢሉ ባዕለይ ኣትፈሪ ኢሉ ቃል እግዚአብሔር ከመይ ገይሩ ዝግለጽ ኣይፈልጥኒ እንድዒ ግን ቃል ኣምላኽ ክግለጸልካ ከሎ ካብኡ ዝዓቢ ሓጎስ የለን እግዚአብሔር ይመስገን ንኹሉ ነገር እዩ ዘጥፍኦ ማለት እዩ ንኹሉ ዘፍርሐካን ዘስጋእካን ነገር እዩ ዘልግሶ ንኹሉ ሕቶ ዝኾነካ እዩ ዘልግሶ ማለት እዩ እግዚአብሔር ከዓኒ 24 ሰዓት ኩሉ ግዜ እንታይ እዩ ዘይዕጹ ኣምላኽ እዩ ወይ ከዓኒ ናቱ ሰዓታት ኩሉ ግዜ ክፉት እዩ መንፈስ ኩሉ ግዜ እንታይ ኢሉ ተዳለወ ኢሉ እግዚአብሔር ይመስገን ኣብ ቅድሚ ኣምላኽ ቀሪብካ ኦቨርናይት ካብ እግዚአብሔር ገለ ነገር ክትወስድ ኣዝዩ ይዝከኣል ብጣዕሚ ዝከኣል ነገር እዩ እግዚአብሔር ይመስገን ስለዚ ቃል እግዚአብሔር እንድሕር ዳኣ ተዘርኡ ምብቃሉ እንታይ እዩ ናይ ግድን እዩ ማለት እዩ ስለዚ ጎይታ እንታይ ይብላ ኣሎ ብዚ መንግስቲ ኣምላኽ ከምዚኣ ትመስል ኢሉ መንግስቲ ኣምላኽ ሓደ ሕጊ ኣለዋ ነዚ ሕጊ ዝኸፍርሶ ዝኽእል የለን ነዚ ሕጊ እዚ ኣሽኪዕካ ክትሓልፎ ትኽእለሉ መገዲ ብፍጹም የለን ኣብ ቤት ኣምላኽ ነዊሕ ግዜ ተመላሊሱ ሰብ ዘይዓቢ ምክንያት ንምንታይ እዩ ቃል ኣምላኽ ስለዘየንብብ እዩ ስለዘይምሃር ኣይኮነን ንገለ ግዜ እኮ ከምዚ ሃርቨይ መፂእ ነበረ ብዚ ዓዲ ገዛኻ እንድሕር ዳኣ ማይ ሃሪሞስ እንዳሰብ ከድካ ትዕቅል እንዳሰብ ዶ ኩሉ ግዜ ይንበር እዩ ኣይንበርን እዩ ሓቀይ ዶ ስለዚ ኩሉ ግዜ ኣብ ቤት ኣምላኽ ትመጽእ ከለኻ ኦፍኮርስ ዝተዳለወ ትምህርቲ ትመሃር ኢኻ ሰባት ክጽልዩ ኢልካ ይኽእሉ እዮም ናብ ሓደ ገልጋል ኸይድካ ማለት እዩ ጉዳይካ ክትፈትሕ ትኽእል ዶ ኣጸቢቕካ ይከኣል እዩ ኢየሱስ ክርስቶስ ናብኡ ዝመፁ ሰባት ጉዳዮም እንታይ ይገብረሎም ነይሩ ይፈትሓሎም ነይሩ ኢየሱስ ምስ ከደ ግን እንታይ ክብሉ ጀሚሮም ንስኻ ብዝተትነብርስ እንታይ ምኾነን ሓወይኩም ኣይሞተን ኢሎሞ እግዚአብሔር ግና ኩሉ ግዜ ብምንታይ ክንነብር ዘለና በቃል ክንነብር በቲ ቃል ዝርከብ በረኸት በቲ ቃል ዝርከብ ጸጋ በቲ ቃል ዝርከብ ሰናይ ነገር ክንረክብ ይደለና ማለት እዩ እግዚአብሔር ይመስገን ዳዊት ነዚ ስለ ዝተረድአ እንታይ ኢሉ ኣብ ቃልካ ኢሉ እንታይ ኣሎ ኢልዎ ተኣምራት ኣሎ ኢሉ ግን ኣነ እንታይ ገንኩን ኣለኹ ኣይረኣኽዎን ኣለኹ ዓይነይ እንታይ ተገብረን ኣይተኸፍተን ኣሎ ኢሉ ኣብ ሓደ እዋን ስለ ዝጣዕሞ ኣብቲ ዳሕራይ ግዜ እንታይ ገይርዎ እንዳተፈልየ ምስ ከደ ናይቲ ቃል በረኸት ክጋጠም ኣይከኣለን ምስኡ እሱ ነቲ ቃልን ተረሓሒቖም እንተንበቦ መመሊሱ ካብቲ ርእሱ ስፖንዳ ገይሩ ይምለስ ማለት እዩ ስለዚ እንታይ ኢሉ ኣብ ቃልካ ተኣምራት ክርኢ እንታይ ግበረለ ኢሉ ዓይንተይ ክፈተለ ኢሉ እግዚአብሔር ይመስገን ልክዕ ጎይታ ከዓ ከምኡ ገይሩ ማለት እዩ ብድሕሪ እዚ ድማ ጌራ ቆሪሱ ምሳቦም እንታይ ገበረ ኢሉ ዓይንቶም ተኸፍተ ይብለና ብጣዕሚ ዝገርመኩም ቃል ኣምላኽ ሰባት ወላ እንዳተጻረርዎ ከለዉ እንድሕር ደጋጊሞም ሰሚዖሞ ከም ዝፈርሲ ሓደ ሰብ ነገረኒ ምስክርነት ኣብ ቺካጎ እዩ እታ ሰበይቲ ታደ ብጎይታ ያ ወዳ 19 ዓመት ትኸውን ዘይጠቕሞ ዕሩኽቲ ይኸጥር ጀሚሩ ማለት እዩ ሕጂ ኣብ ገለ ቦታታት ኣብ ገለ ኔይበርሁድ ቀጻሊ ይኸይድ ነይሩ ኣብቲ ቦታት ከዓኒ ሰባት ሓደ ካብቲ ኣብ ኣሜሪካ ሓደ ካብቲ ዳንጀረስ ተባሂሉ ዝስራዕ ሰባት ቀጻሊ ዝሞትሉ ቦታ እዩ ካብኡ ምውፃእ ኣይከኣለን ምክንያቱ ዕሩኽቱ ስለ ዝነበሩ ማለት እዩ ድሓር ሓንቲ ፕሮሚስ ኢላቶ መኪና ክገዝኣልካ ኢላቶ 6 ወርሒ ኸይድካ ኣብ ኮሎራዶ ኣሎ ቤት ትምህርቲ ናይ መጽሓፍ ቅዱስ 6 ወርሒ ኸይድካ ኣብኣ ተምሃር ኢላቶ ተቆልዓ ጥዑይ እዩ ምስ ከደ ኣብኡ ዝረኸብዎ እዮም ዝነግሩኒ ምስ ከደ ኣብኡ እዩ ዝነግሮም ማለት ሽዑ ከምዚ ስለ ዘሸገርኩ ኣነደይ በቃ ኣነ እዚኣ ደሊል መፅኹ ሕጂ ነታ መኪና እየ ዘለኹ ተዛረቡ ጥራይ ፀገም የለን ኢልዎ ኣነ ኣብዚ ክመሃር ኣይመፃኹን ኣነ ጥራይ እንታይ ግበሩኒ እዘን 6 ወርሒ 4 ሰዓት ንመዓልቲ 4 ሰዓት ንመዓልቲ 4 ሰዓት ንመዓልቲ ምስ ተምሃረ ዳ ማበይ ከኣቱ ሽዑ ተቆልዓ ተለዊጡ ተመሊሱ
نتم عروقت قديفهم مالتي إن فاكت قال يوم ما يتم صني حما أنت يا قبل دليل كلام لا خسي سرح حيل اللي هو قبل دليل مالتي إن فاكت expectation ناتو تثبيت ناتو دليل وزمت أنا قر كاليو إذا كمان كم زي لو خلنا متسي جزء سلزها بطري أنت سلز قبله سلز دك أسن سلز تنسن أتقال أنت يزفري بعلي يزفري قال أملاخ كم يجير كاي استنتن كم يجير كاي دمس أملاخ سمع I don't know كم يجير كاي ندعي جن يسمعي جن قال أملاخ يقلتي قالوا لي أخون تاي قبرهم يلو أحوفيهم كاب جود قادم دمان تاي قبرهم أنا قفهم يلو قال إجزابير زنا قف حيلي الله مالتي إجزابير يمسكن سلز قويتا أبز بوتاز ندحر إني ويل ماريك أوساين قرنا نيجن دحر دا كلن أن نتأثيرنا إني عسرت مسلات زاري وزوتازي سلز it's not ordinary تمرتي كونن ميرو مالتي إذا خنايلو دايما دايلو زمهارات تمرتي عسرت مسلا حد بوتات ماهر حد خاو زمهارون تايو نايزرئي حقي لميرو مالتي قويتا أبز نايزر حقي انتايلوم مستير منغست أملاخ سي نمتاي توهايبو نعخاتكم تراي توهايبو يلوم مستير مفلات مستير منغست أملاخ مستير منغست أملاخ مستير استبهاله كاب سبات سلز تخوله زي كونس سبات سلز زي رأي وطرايو እግዚአብሔር ንኹሉ እንታይ ገይርዎ ጋህ ኣቢሉ ኸፊትዎ እዩ ግን ንሕርዳ ዘይተስተውዕለሉ ኾንካ ነቲ ፈጣሪሲ ከም እንታይ ስለ ዘይገበርዎ ኢሉ ከም ፈጣሪ ስለ ዘይምልኽዎ ናብ ፍጡር ስለ ዝለቐዮ ገይርዎሲ እንታይ ይብለና ኣእምሮኦም ንዘይጠቅም ኣሕሊፉ ሂብዎ ማለት እዩ ዘይጠቅም ነገር ንኣእምሮ ሰብ ክገዝኦ ናይ እግዚአብሔር ሓለዋ ጥራይ ይኽእለት ዘለዎ እምበር እግዚአብሔር እውን ነቲ ክፉእ ክደፍኦ ኣየድልዮን እዩ ምክንያቱ ክፉእ ዘበለ ኩሉ ግዜ ኣብ ዓለም ኣሎ ማለት እዩ ቀጻሊ ቃል ኣምላኽ ዘይትነብር ተኾንካ ግን تخفوا إن دورسك إذا خير كسب زي رد أكملتي you know سبات أبلين كن كيد كلنا تزنا قعك خات خير حكي له شايت ستي مايت ستي تعلل تزارب زاف بلين خيت ودق الكاس هيتفرهن يعني جن بتعمل زجرم نجار كل جزء زودق حيل جنا بتحتي عايز الله حنسمع من دوت موتور يطفيه حنسمع موتور يطفيه بقى شعور شلو خون مالتي حجي كتسالي قبل علة سبحبت حقي زمان لسا موتر أنت زي بالله أنت يحكم تودع قال أملاخ ليتن معلتن دكسن كتنسن حنت نجو حنت فارس حنت مشات كم مالتي فيتامين ده يوسيد كيا ده يجبر كمالتي زودك كحيل الله مالتي سلز قويتها أنت عيلو نحجي ده يكون خالي جن تقن مع عسرت عمد تقن مع حمش عمد تعامي تقن مسلسته حزر أكيا قال جنا حجي خبوكلي حجي ندحر على دلوق على نجار تزيب الكهن حجي تسقام يلا نجزيو نبت زر نبت قال أملاخ زر الوقت كيت تخليها كنت مهار تخليها جن عقان قد سأل زخنا كان نقول لك زي زخنا كان كم زينة الجفاف عساسي دايز بالنا عساي تابو مجفاف مهار روز بال كل زين ده جفاف كاب على مهار جن قال أملاخ كاب حجي خزر يجبا كايو أنت ده زي تزري بفتصم أي بقولني أنت ده زي بقوله أي تعبني أنت الحرز عبي خا أبي وقت كان زقات من نجار أي توصون إخاء مالتي سلازن تايلو زرعي زرع خزر وفرايلو زرع عند حرجع تزرعيو يبقليو ينو كلام لك مستزرع أو هي وقت كازر له كله تصبغ نجار أكتيفيتي قبره مالتي سبات عند حرجع بقويته خينام كل نجار يزوها بهم كل نجار يزوها بك حكيله إذا فترة تنتهي لنا مسلكم مدرس يلو بايزوي كلام لك أمن تايزرع قبل بنا يزرع حكيله تقرأت زبلو ويك عني تزرع أمن تايزرع أبانا يزرع مالتي سلز تقرأت أينا لبنا يسباتيو حكيله سلز مدرد ما يبلنا أنت يتبقى له كم زعينة إنسسا فرز اللوام كم زعينة توتس يلومبر እግዚአብሔር አይፈጥረን በጣም ምድር መስፈጠራ ኩሉ ነገር አብቶ ሽጣን ይሮ ማለት ነው ንዑ ዘውጾ ግን እንታይ ተዛሪቡ ቃል ይተዛሪቡ ሪኹም ኣለኹም ሰማይን ምድርን ፈጠረ መስፈለ ምዕራፍ 1 ቁጥር 1 ድሕሪ ኣፍቲ ቁጥር 2 ሰማይን ምድር ድማ በረኻን ጥራያን ኮነት ይብለና ሽዑ እንዳቀጸለ ኸይድ ኮሎ ግን እንታይ ይብል ተውጽእ እዩ ዝብል ምክንያቱ ኣውሽጣ ኣሎ ሃብቲ ኣውሽጣ ኣሎ ኩሉ ነገር ማለት እዩ ግብሩ ካብ ምስራት ዓለም ተወዲኡ ክነሱስ ኢሉ ዕብራውያን ምዕራፍ 1 ማለት እዩ معرف كلته قبرو خامنتاي كم مسرات علم توديو خنصوص يلو سلازم خمسرات علم كله انتاي توديو قبرو توديو እግዚአብሔር زي تودى نجار تمثل ويدما زي تريو نجار تولقنا قالوا يزوصو مالتي
ስለዚህ እንታይ ገይሩ መጀመርታ ሰማይን ምድርን ፈጠረ ናይ መጽሓፍ ቅዱስ መምሃራ እንታይ ይብሉ ኣብዚ ዓቢ ግዜ ኣሎ ማለት እዩ ክሳብ ቁጽሪ 2 ማለት ይባሃል ምክንያቱ በረኻን ጥራያን ኢሉ ኢሳያስ 46 እታ በረኻን ጥራያን ክትኮን ዘይፈጠርከያ ምድሪ ይብለና ስለዚ በረኻን ጥራያን ገይሩ ይፈጠራ ኣብ መንጎግና ብዙሕ ነገር ከም ዘጋጠመ ናይ ሰይጣን ከም ዝወደቐ ገለ ያም ዝምህሩና ኣው ከኣቱ ኣይክእልኒ ሕጂ ግን ብድሕሪኡ እንታይ ኢሉ ቃል ኣምላኽ ክዝረብ ከሎ ግና ኣብ ውሽጣ ዘሎ ነገር ተኸውፅእ ጀሚሩ እንዳወፀ ክወፅእ ጀሚሩ ማለት እዩ ቃል ኣምላኽ ናባኻ ክመፅእ ከሎ ከምዚ ብለና ኤፌሶን ምዕራፍ 1 እቲ መንፈሳዊ በረኸት ብኩሉ መንፈሳዊ በረኸት ኣምታይ ዝባረኸና ኣብ ሰማያት ዝባረኸና ኢሉ ብምንታይ ብኩሉ ስለዚ ኩሉ ዓይነት መንፈሳዊ በረኸት እንከለና ወይ ከዓ ክርስቶስ ምሳና እንከሎ ንድሕር ደኣ ኣባና ዘሎ ነገር እንድሕር ደኣ ዘይንጥቀመሉ ለና እቲ ቃል መፅኡ ከንቅሖ የድልየና ማለት እዩ ቃል መፅኡ ዘንቅሕን ዘውፅን እግዚአብሔር ይመስገን ኩሉ ካብ ተቀበልካ ኢሉ ዘይተቀበልካዮ ነገርከ እንታይ ኣሎ ይብለና ይኹም ኩሉ ነገር ብክርስቶስ ኢየሱስ ኣለና ኩሉ ነገር ብክርስቶስ ኢየሱስ ተቀቢልና ኢና ኩሉ ነገር ብክርስቶስ ሕጂ እንታይ ማለት እዩ ቃል እግዚአብሔር እንዳመፀ ብመንፈስ ቅዱስ ግና ብእምነት እንዳወረስካዮ እንትወርሶ ነገር ግና ኣሎ እግዚአብሔር ዝተመስገነ ይኹን ምዕራፍ 10 ቁጥሪ 17 ሮሜ ይኹም ብለና እምነት ካብ ምንታይ ኢሉ ካብ ምስማዕ ኢሉ ሰማዕካዮ ዘበለ ነገር እንታይ ዝኸውን ኣብ ውሽጥኻ ዝውህለል ዝተዋህለለ ነገር ይፍረ ዝፈሪ ዝፈረየ ነገር ይማዓር እንታይ ኢሉ ካብቲ ዘይርአ ዓለም ወይ ድማ ካብቲ መንፈሳዊ ዘበለ ካብቲ ሰማያዊ ዘበለ ብክርስቶስ ኣምንቲኹም ተባሪኽኩም ኢሉ ኣብ ሰማያት ኢሉ ሓቂ ዶ ካብኡ ዘምፃልካ ወይ ካብኡ ዘግዕዘልካ እንታይ እዩ ቃል እዩ ማለት እዩ 11 ዕብራውያን ምዕራፍ 1 ምዕራፍ 2 ከምኡ ይብል እግዚአብሔር ሲ ንምድሪ እንታይ ገይርዋ ከም ብቦታ ቃል እምነት ግና ነተዘርበ ቃል ወይ ከዓ ነተዘርበ ርግጽ ምግባር ይብለና ሓቂ ነው ነተተዋበ ተስፋ እዩ ዝብል ተስፋ ማለት ኮ ቃል ኣምላኽ ማለት እዩ ኩሉ ቃል ኣምላኽ እንታይ እዩ ተስፋ እዩ ኩሉ ድማ ብኣምላኽ እንታይ ኮይኑ ይመጽ እዩ በአምላኽ ኢንስፓየርድ እዩ ናይ ኣምላኽ ሰባት ብምንታይም ብመንፈስ ቅዱስ ተመሪሖም እዮም እንታይ ገይሮም ኢሉ ጽሒፎም ኢሉ ጴጥሮስ መጨረሻ ኸይድ ከሎ እንታይ ኢሉ ናይ ኣምላኽ ክብሪ ስለ ዝረኣና እምበር ሰባት ተጣወጹ ጽያት ኣይኮነን ማለት እዩ ምክንያቱ ከምዚ ሕጂ ሰምዑ ዘለና ናይ ኣምላኽ ሰባት ቃል ኣምላኽ ተቀቢሎም ጥራይ ዘይኮኑስ ሓዊሶም ጽሒፎም እዮም ዝብሉ ሰባት ከም ዝተንስኡ ተረዲዎ ማለት እዩ ዓለም በቃል ኣምላኽ ቁጥሪ 2 እዘን ብለለኹ ከም ተፈጥረት ኢሉ ፍሬምድ ከም ዝኾነት ይብለና ዓለም በቃል ኣምላኽ እንታይ ኮይና ፍሬምድ ኮይና እቲ ዝረአ ከዓ ከምንታይ ከም ዘይኮነ ካብ ዘይረአ ከም ዝኾነስ ብምንታይና ነስተውዕሎ ብምእምነት ኢና እንርድኦ ስለዚ ካብ ዘይረአ ናብ ዝረአ ዘምጽእ እምነት እዩ እምነት ከዓ ከምንታይ ይሰርሕ ካብ ቃል ኣምላኽ ይሰርሕ ማለት እዩ እግዚአብሔር ይመስገን ተስፋ ኣምላኽ ዘበለ ኣብ ክርስቶስ እንታይ እወን ኣሜንን እዩ ንኣምላኽ ጽበየ ኣለኹ ኣይንበል ኣምላኽ ይጽበየና ዘሎ እግዚአብሔር ይጽበ ኦኬ ምክንያቱ ኦኬ ኣብ ብሉይ ኪዳን ብዙሕ ግዜ ንእግዚአብሔር ተጸበዮ ዝብል ኣሎ ኣብ ሓድሽ ኪዳን ግን እንታይ ኢሉ መስለኩም ዕብራውያን ምዕራፍ 1 ከምዚ ኢሉ ኣምላኽ ብዙሕ ሰዓን ብብዙሕ መንገድን ኢሉ ቀደም ነቦታትና ብኣፍ ቅዱሳን ነቢያት ገይሩ እንታይ ገይሮም እዩ ተዛሪብዎም እዩ ሕጂ ግና በቲ ወራስ ኩሉ ዝገበሮ ዓለም ከኣብኡ ገይሩ ዝፈጠረ ኢሉ ንሱ ናይ ክብሩ ነጸብራቕን ቅርጽ ባህሪኡን ክነሱስ ምንጽ ሓጢኣትና ምስ ገበረ ኣብ የማን ግርማ ተቐመጠ ኢሉ ምፍጻም ናይ ቃል ኣምላኽ ኣመን እዩ ብኢየሱስ ክርስቶስ ውዱ እዩ ማለት እዩ እቲ ኩሉ ዝተባሃለ ተስፋ ብኡ ገይሩ ፈጺሞስ ወዲእዎ እዩ ስለዚ ተፈጸመ ኢሉ ዘማሪ ክዝምር ከሎ ከምኡ ኢሉ 32 መዝሙር ዳዊት ማለት እዩ ዳዊት ቀደም ማለት እዩ ክዝምር ከሎ ብምንታይ ርእይዎ ዳዊት ነቢ ነይሩ ነቢ ከም ዝነበረ ዳዊት ካብ ማእከልና ነቢ ኮይኑ ድማ ኢሉ ግብረ ሐዋርያት ምዕራፍ 2 ጴጥሮስ ማለት እዩ 32 መዝሙር ዳዊት ከምዚ ኢሉ ማለት እዩ ሓጢኣተይሲ ነገርኩኻ ምስ በለ ሓጢኣቶም ተሰወረሎም ገበኑ ከዓ እተኸወለሉ ሰብሲ ብፁዕ እዩ እግዚአብሔር ገበኑ ዘይጽብጽበሉ ኣብ መንፈሱ ልግሚ ዘይብሉ እንታይ ኢሉ ብፁዕ እዩ ይብለና ማለት እዩ ስለዚ 32 መዝሙር ዳዊት ብዛዕባ ኣብ ሓድሽ ኪዳን ኢየሱስ ክርስቶስ ዝፍጽሞ ዘበለ ጽቡቕ ነገር እዩ ዝዛረብ ዘሎ ማለት እዩ ወይ ድማ ነቲ ቃል ከመይ ገይሩ ከም ዝፍጽሞ ይዛረብ ትሕት ኢላ ክንብቦ እየ ለይትን መዓልትን ካብ ቁጥሪ 5 ድሓን ክንብብ ቁጥሪ 1 ኣኽለና ይድሓን ኣበሱ እትሓድገሉ ሓጢኣቱ ተሰወረሉ በደሉ ዘይጽብጸበሉ ኣብ መንፈሱ ልግሚ ዘይብሉ ሰብሲ ብፁዕ እዩ ኢሉ
حجي داويت بزعبا بدل مسقبر مزمور 5 مستنسحه ويل ازرا كومبايل قبره خلو بمسرع كرونولوجيكال يكون نسرعوا بار استي سرعوا حقيقه مزمور 1 كسب 46 كاو قال مالتي مزمور مدياب بار استي سرعوا ስለዚህ ንምንታይ 32 50 مس زمره 32 አይንበል 50 ይقدم ተዘሚር 32 ማለት እዩ ድሓር ግን ደጋጊሙ እንታይ ገይርዎ ብክርስቶስ ዝተፈጸመ ነገር ስለዚህ የለ እቲ ስምዒት ናይ በደል ናይ ገበነኛነት ወይ ካና አምላኽ በዲሌ ዝብል ስምዒት ቀጻሊ የሸግሮ ነይሩ ማለት እዩ ስለዚህ እግዚአብሔር ግን ሓደ ነገር አሪዎ አበሱ ተሐድገሉ በደሉ ካዘይ ጽጽበሉ አመንፈሱ ካልግም ዘይብሉ ሰብ ይመጻሉ ይልዎ ነዚ ፍጽሞ ካኒ ክርስቶስ እግዚአብሔር ይመስገን ስለዚህ ክርስቶስ ፍጻሜ ናይ ኩሉ ቃል ንአምላኽ ክንጽበዮ አይንኽእሊና ንሱ ይጽበየና ዘሎ ክሳዕ መዓስ ይጽበየና ዘሎ ነቲ ቃል ጀርሚኔት ክገብር ወይ ድማ ኣብ ውሽጥና ክወድቕ እሞ ክፈሪ እሞ ኣብ ህይወትና ክልወጥ በቲ ቃል ጌርና ድማ ነቲ በረኸት ክትረኽቦ ብኡ ጌርና ድማ ነቲ ዝተባሃለ ነገር ክንፍጽም ይጽበሎ ማለት እዩ ይርዳእና ኣሎ ሓደ ግዜ በመንፈስ ቅዱስ ሞይቁ ጳውሎስ ኣብ ደማስቆስ ይምስክር ነይሩ ምክንያቱ ኦፍ ኮርስ ኣብ ትሕቲ ገማልኤል ስለዝተማሃረ ቃል አምላኽ ይፈልጥ እዩ ሕጊ ይፈልጥ እዩ ማለት ቃል አምላኽን ሕግን ፍልልዩ እንታይ እዩ ቃል አምላኽ ዝተገልጸ ቃል እዩ ህይወት ዝኸውን ቃል እዩ እግዚአብሔር መንፈስ ቅዱስ ከከም ዝደልዮ እቲ ውበት መንፈስ ድማ ከከም ዝደልዮ ይብለና 12 ምዕራፍ ቁጥር 3 ሮማይ ቆሮንቶስ መንፈስ ከም ዝደልዮ ሎማዓንቲ ዝቃል ጽባሕ ትቃል ድሓር ትቃል ከከም ዘድልየካ ይዝበካ ማለት እዩ ስለዚህ እዚ ዝተገልጸ ቃል ይባል እሱ ግን እንታይ ተማሂሩ ሕጊ ተማሂሩ ዓብይ ሕጊ ተማሂሩ ስለዚ ዓበይ ናብ ጎይታ ምስ መጸ ቀልጢፉ እንታይ ገይርዎ ተረዲዎ ድማ ምስ ሰባት ክካታዕ ጀሚሩ ክቀትልዎ ደልዮም ድሓር ናብ ትህዲሞሞ ገለመለ ማለት እዩ ድሓር ግን መንፈስ ቅዱስ ናብ እንታይ ወሲድዎ ናብ ምድሪ ዓረብ 3 ዓመት ገይሩ ማለት እዩ 3 ዓመት ወዲ ምስ መጸ ስቲል 10 ዓመት ኣምታይ ገይሩ ኣብ ዓዱ ገይሩ ኣብ ተርሴስ ማለት እዩ ድሓር ሓደ መዓልቲ ኣብ አንጾኪያ ክጽልዩ ከለዉ ግና 14 ዓመት ነቲ ቃል እንታይ ስለ ዝገበሮ ስለ ዘኮማስዖ እቲ ቃል ኣብ ህይወቱ ክዓቢ ነይርዎ ከም መጀመርታ ናብ ጎይታ ከይመጽእ ከሎ ዓይኑ ዓዊሩ ከሎ ንሃናንያ እንታይ ኢልዎ እዚ ኢልዎ እንታይ ይስከም ስመይ ይስከም ሕሩያ ኣቕሓ ኢልዎ ኣብ ማእከል ኣሕዛብ ከዓ ምስክርነት ክኾነኒ ኢሉ ጎይታ ማለት እዩ ግን ሽዑን ግን ኣይገበሮን ንምንታይ እቲ ቃል ኣምላኽ ገና ኣብ ህይወቱ ይፈረየ ነይሩ ማለት እዩ ነቲ ቃል ደጋጊሙ ከንብቦ ንኣምላኽ ክጥዕሞ ምስ እግዚኣብሔር ብሕታው ዝኾነ ሕብረት እንተዘይሕሊፉ ብኸመይ እሞ ክፍጸም ስለዚ 14 ዓመት ክጸንሕ ነይርዎ ማለት እዩ 14 ዓመት እግዚአብሔር ልክዕ ክንዲዜን ክጸንሕ ኣለካ ኢሉ ኣይውስን ንሱ 14 ዓመት ግዜ ወሲዱ አብርሃም ተስፋ ክትረክብ 25 ዓመት ክጸንሕ ኣለካ ኣይብልን እዩ ቀሊል ኣብነት 400 ዓመት ደቅኻ እንታ ክኾኑ ኢልዎ ንያዕቆብ ሓቀይዶ 400 ዓመት ኣብ ምድሪ ስደት ገብሩ እዮም ኢልዎ ነብርሃም ሶሪ ኢሳያስ ዘፍጥረት 15 ነብርሃም እግዚአብሔር ታይሉ ኣብ ምድሪ ስደት 400 ዓመት ገብሩ እዮም ደቅኻ ኢልዎ ክንደይ ገይሮም ገላትያ ምዕራፍ 4 እንታይ ይብለና 430 ናይ አምላኽ ሰባት ነዚ እንታይ ገይሮም ከም ዘምጽዎ ሙሴ ምስተባሃለ ብለና ንሙሴ እግዚአብሔር ካብ መጀመርታ ጸዊዕዎ ነቲ ቃል ክፍጽም ማለት እዩ እግዚአብሔር ብቁሩጽ ገይሩ ስለ ግዜ ብቁሩጽ ገይሩ ንቃሉ ስለ ዝፍጽሞ ማለት እዩ ቁሩጽ ማለት ፕላንድ ማለት እዩ ከም ዝተወሰነ ግዜ ማለት እዩ ገይሩ ስለ ዝፍጽሞ ሕጂ ከውጾም ኢሉ እህታ ህዝቡ ከዓ ስለ ሰምዐ እቲ እህታ ይዘንቀሳቀሶ ردانا الله እግዚአብሔር بጊዜ ገለ አይኮነን ሰርሕ እቲ ግዜ ዝብለና ቃል አምላኽ እቲ ክሮኖስ ካይሮስ ዝበሃል ታይ ማለት አምላኽ ዝበጽሐሉን ንአምላኽ ትጽበየሉን እዋናት ማለት ይምበር እዚ ንሕና ንጽብጽቦ ናይ ግዜ መጸብጸቢ አይኮነን ሙሴ ምስተጸውዐ 10 ዓመት ገብር ነይርዎ ማለት ይخدالو ሙሴ ግን 40 ዓመት ገይሩ ስለዚህ 390 ምስ ገበሩ ሙሴ እንታይ ገይሩ ተጸውዑ كم ستتصوع بمتى غاتفلت انتي بلنا مالتيو استيفانوس نت حزب خمسكرو لغلو انتايلو املاخ سي بو غيرو مدحان كم زغبرو لهم تاي غبرو نبره يمسلو نبره يلو حج استيفان موسى يمسلو يزلو سلاي مالتيو እግዚአብሔር ክጽውዑ ጀሚሩ መልእኽት ክቦ ጀሚሩ ነዚ ህዝብ ዝኸተና ግፎት ትኽእል ንስኻ ይዝብል ቃል ውሽጥ ክመጾ ጀሚሩ ሙሴ ኻኒ ኢሞሽናል ኮይኑ እንታ ገብር ጀሚሩ لما عند حدا تقتيله صباح كل تقتيله ثلاث هم دا غبركو نغبصان كودو مو دحر حزب طرني فيه خيدي لي مثلا حسيبو حدا معلت نغبص اوقتيلو مالتي مسقتلو تحاوخا بيلو مالتي نغس فرعون كافليتو لازم خادم نيرو مالتي زغله ده كرايسيس اتي مالتي
أبتا بيت فرعون كوين قتطنقو قال أملاخ تزند بنيرو أي مخان حنتي مخنني لي حسب أنا لازم كورون شجرون عنا وحين 4 عامات جرعوا مالتي أم مدر مديان تحبيرو سلازي ريدي خمسة يكون مصرعيو ريدي خون تقينو أبقى لو تأخيد نيرو مالتي እግዚአብሔር ይመስገን ስለዚ ቃል አምላኽ ክፍጸም እንታይ ከድልዮ እዩ ማለት እዩ ጀርሚኔት ክኸውን ኣብ ውሽጢ በቁላሎ ፍረስርና እንድሕር ዳ በይና ኮይናስ እንታይ ትገብር ያሉ ኣይትፈረን ያ እንድሕር ዳ እዛ መጽሓፍ ቅዱስ ኣሚጥካ ኣብ ገዛኻ እንታይ ትኸውን ሰይጣን ኣይተህድመልካን እያ ማለት እዩ ኣብዛ ትርእሳስ ከሰጌርካ ኣይተህድመልካን እያ ሰይጣን ከህድመልካ ዝኽእል ኣብ ውሽጢኻ ዘሎ ቃል እግዚአብሔር ይመስገን ስለዚ ቃል አምላኽ እንታይ የድልዮ እዩ ክፈሪ የድልዮ እዩ ማለት እዩ ሓደ ካብቲ ዝፈርየሉ ምክንያት ከዓኒ መገዲ ከዓኒ እምነታዊ ውሽጥኻ ስለ ዝፈሪ ማለት እዩ እምነታዊ ውሽጥኻ እንዳወስኻ ስለ ዝኸይድ እዩ ዩ ኖ ዝኾነ ሽግር ኣብ ሂወትካ ዘጋጠመ ናይ ቃል አምላኽ ፍልጠት ሕፅረት እዩ ንኣብነት ብቐዳይ እንታይ ተማሂርና ነርና እቲ ብፍልጠት ክብሩን ደግነቱን ዝፀውዓና ኣምላኻዊ ሓይሉ ዩ ኖ እቲ ብፍልጠት ኣምላኽ ብፍልጠቱ ገይሩ ናብ ደግነቱን ክብሩን ዝፀውዓና ኣምላኻዊ ሓይሉ እዩ ዝብል ከምኡ ክትርጎም ነይርዎ ግን ብፍልጠት ገይሩ ናብ ምንታይ ፀዊዕና ናብ ክብሩን ናብ ደግነቱን ብፍልጠቱ ገይሩ ብፍልጠት ንኣምላኽ ገይሩስ ሽዑ እንታይ ይብልና ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ኢሉ እግዚኣብሔር ይመስገን ንኣምላኽ እንዳፈለጥካ ክትከይድ ከለኻ ኩሉ ንኣምላኽ ዝኸውን ነገራት ይወሃበካ እዩ ማለት እዩ ናይ ጠባይ ናይ ፐርሰናሊቲ ናይ ገንዘብ ናይ ሓዳር ናይ ዝኾነ ሽግራት ሲ መፍትሒ ክኸውን ዝኽእል እንታይ ፍልጠት እዩ እኳ ደኣ ዝተገልጸ ናይ እግዚኣብሔር ፍልጠት ክኸውን ከሎ ኣብ ልዕሊ ኩሉ ዝወፅእ ፍልጠት እዩ እግዚኣብሔር ይመስገን ይርዳእና ኣሎ ስለዚ ቃል ኣምላኽ እንድሕር ደኣ ተኸፊቱ እንድሕር ደኣ ተገሊጹ ኣብ ውሽጥኻ ጀርሚኔት ኮይኑ እንድሕር ደኣ ኮይኑ እዩ ዝጠቕመካ ቅድሚኡ ግን ኣይጠቕመካን እዩ ስለዚ ሎሚ ዝኾነ ነገር ጉዳይ ተለካ ቃል አምላኽ ዝራእ ቃል አምላኽ ዝራእ ክበቁል ማለት እዩ መዓስ እዩ ዝበቁል ከመይ ገይሩ ዝበቁል እንድዒ ግን ምስ ደቀስካ ምስ ተንሳእካ እቲ ቃል እንታይ ዝገብር ባዕሉ እዩ ዝፈሪ ኣውቶማቲካሊ ከይደገፍካዮ ከይሓገዝካዮ ከይተዛረብካዮ ክፍጸም ይኸይበልካ ማለት እዩ እግዚኣብሔር ይመስገን ኢንፋክት ክትዛረቦ ኢኻ ውሽጥኻ እንዳፈረየ ይኸይድ ከሎ ኤርምያስ ከምኡ ኢሉ ስቕ ክብል ደልዩ ኢሉ በቃ ስቕ ክብል ተደለኹስ ኣብ ውሽጢ ዕፅምተይ እንታይ ገይሩ ኢሉ የንድደንሎ ኢሉ ቃል ኣምላኽ ቃል ኣምላኽ ግለጸልካ ምስ ጀመረ የንድደካ እዩ ድሕር ዳ ዘይንድደካ ኮይኑ ሰላም ዘይበካ ኮይኑ ኣብ ውሽጥኻ ዘለዎ ነገራት ዘይፈትሓልካ ኮይኑ ምክንያቱ ጉዳይካ ቅድሚ ምፍትሑ ኣብ ውሽጥኻ እንዲ ዝፈትሓካ ከምኡ ድሕር ዘይገብረልካ ኮይኑ ገና ኣብቲ ታሕቲ መጀመርታ ስቴጅ ኢኻ ዘለኻ ማለት እዩ ምክንያቱ ከምዚ ኢሉ ኣሎ ቅድም እንታይ ዝበቅል ኢሉ ጮማ ብቁሊ እዩ ዝፈሪ ኢሉ ድሓር ከዓኒ ሰዊት ኢሉ ኣብቲ ሰዊት ከዓኒ ብፁሕ ስርና ይብለና እዚ ሰለስተ ዓይነት ምናልባት ነቶም ሕርሻ ትፈልጡ ክገድፎ እየ ግን ዘርኢ ክፈሪ ከሎ መጀመርታ ልክዕ ከምዚ እቲ ብሌድ ማለት ልክዕ ከምዚ ሓሙስ ፅግቦ ምሽ ኣለኩም እዚ ባሎንጋ ምስ ኣለኽካዮ ውፅእ ትብል ዓይነት ከምኡ ዓይነት ማለት እዩ ውፅእ ክብል ከሎ ማለት እዩ ድሓር እንታይ ይኸውን ድሓር ከዓኒ ሰዊት ይኸውን ወይ ከዓኒ ፍረ ይፈሪ ድሓር ግን ብፁሕ ስርናይ ይኸውን ብፁሕ ስርናይ ከይኮነ ከሎ ግና ቁርብ እዩ ዝድግፈካ እምበር ኣይጥቕመካን እዩ ማለት እዩ ስለዚ ኣይትውዐ ማለት እዩ እግዚኣብሔር ይመስገን ቃል ኣምላኽ ተገሊፅለዩ ከምዚኣ ዘይሃቡኒ ኣይትበል ሓንሳብ ፅናሕ እቲ ቃል ኣምላኽ እንዳፈረየ ክፈሪ ከሎ ጎይታ ባይዞ ኣብዚ ቦታ እዚ እንታይ ተዛሪቡሎ ኣብ ከረን ዘላ ከተማ ስንታ ክትከውን ኣይከኣላን ኢሉ ቃል ኣምላኽ እንድሕር ደኣ ዝፈርሎ ብሓደ ሰብ ክትሪኦ ኣይሸግረካን እዩ ምክንያቱስ ንመብራህቲ ክኸብሩ ኢሎም ሲ ኣብ ልዕሊ ከፈር እምበር ኣብ ትሕቲ እንታይ ይገብርዎን እዮም ኢሉ ኣብ ትሕቲ ኣብ ከፈር ላዕሊ እዩ ሓቀይ ምሽ ኣብ ላዕሊ ይገብርዎ እምበር ኣብ ትሕቲ ከፈር ኣይገብርዎ እንዲ ኦኬ ስለዚ ኣብ ላዕሊ እዩ ዝኸውን ማለት እዩ ቃል ኣምላኽ ተገለፀሉ ሰብ ኣብ ምንታይ ዝመፅእ ናብ ላዕሊ እዩ ዝመፅእ ደስ ዘብል ናይ ኢየሱስ መንፈስ ናብ ላዕሊ ሓፍ ኣቢልኒ ዝብል መዝሙር ነይራ እግዚኣብሔር ይመስገን ናይ ኢየሱስ ክርስቶስ መንፈስ ንምንታይ ደውፅእ ናብ ላዕሊ እዩ ዘውፅእ ማለት እዩ እቲ ንክርስቶስ ካብ ምውታት ዝተንስኦ መንፈስ ኣባኻትኩም ሓዲሩ እንተልዩ ግና ይብለና እግዚኣብሔር ይመስገን መንፈስ እግዚኣብሔር ኣብ ምንታይ ይዝዓይ ኣብ ቃል ኣምላኽ ይዝዓይ ኣብቲ ዝተዘርበ ቃል ይዝዓይ ከዓይ እንተኮይኑ እንታይ የድልዮ ቃል ክዝረብ ኣለዎ ማለት እዩ
إذا فترة معرف حد خميب لنا قال كزر مس جمرة منفس እግዚአብሔር ቅድሚው ነው ይህ ገይሩ ይፍትቦታ አብ ልዕል ዘማ ዓሙቅ ድማ እንታይ ይገብር ነበር ብለና ይዝንብ ነበር ይሉ ግን ቃል ስለዚህ ነበር ግን ምንም ከዓይ አይካለን ተቃል መስተዘርበ ግን ተቃል ክፈርም መስጀመረ ግን ተቃል ፈሕፈሕ ክብል መስጀመረ ፍረስርናይ እንተ ዳ ዘይ ወዲቃ ኢሉ ጎይታ እንታይ ማለት እዩ ስርናይ ምስ ተኸያ መድረስ እንታይ አትኾን ቅድም ፈሕሓ ትብል አሞንጎ ከይበልከ ከላህ ዒድካ ተወፅኻ እንታይ ትኾን مش يتصنحك مالتي لازم خم مالتي وديق عند حرج عليك هنا أبطاولة تقميت كأجنا أو نويح تجبر تخليها مالتي أنت أزي وديق عيلو قويتا زعبيري مسكن بعر قليل لي أيقونن ديسيبلين حتى من بابي حتى أنت أبصفر عمك على سزك على سي نفسه بقول مت أنت جيرو يزك على سيلو قتيزك على سيلو حكى ده نيتروشن كرر الله اكسرسايز قبرالو ديسيبلين كل جيرو يو عبد سفر عمك على سزك على سيلو لك هم عين الديسيبلين يو نقال عملاق زاد اليوم مالتي قالنا نجار ندا قدفكا يخا تمهارون التنبون مالتي بتعمل زي حزن نجار بسدة حجي سبات بوزح نجار سلزوت أطو نقال عملاق زغون بوتا يبلو من جن أبي هو دامرت كاسلة خيد نقال عملاق سي ده هاد قبر زلكا جزيخ قبر له تراي زلكا جزيب لين تيل كام دبلو خابزي you have to make it أبقى لنا نجار والد كاري حاب جلس قبر لك كام زبلو خاملتي سلزين على عملاق زغون جزي تاب زغون لبوتا أوالد كا أنت دا زي جيركا كل جزي تايوت كهم أخويني عتخيد كل جزي أيوسخني مالتي أبقى له زلوت أمرات كيتر إدماء أكايدا خاي خلق لك مالتي سلز ليتن معلتني دك أسيلو تا جزي سلز تودت هتصري نسو خايف فلت إبلنا مفلات كيد اليوم مالتي نزر إيه عبي يبقل جابير يمسكن سلز لومي حتى تاتي نبروكم خون حتى خم جنا بزد لكم ما زي كونس أملاخ بزد لكم نجاري من لسالكم على اللي حسب زرعي زرو جابير يمسكن نسلينا እግዚአብሔር ይመስገን ጎይታ ክዛረብ كله خمزيلو ማርያም ግና ነትኻብ አዘይ ወሰድ ግደ ሓርያላ ይብለና እግዚአብሔር ይመስገን ካባና ወሰድ ዘይክል ግደ ቃል አምላኽ ጥራይ እግዚአብሔር ይመስገን ነቲ ነፍስን ስጋን መንፈስን ዝቀትል እንበር ነቲ ስጋ ጥራይ ክቀትል ዝኽእል አይትፍርህዎ መስበለ ጎይታ ቃል እግዚአብሔር ሁሉ ጊዜ ምሳና ስለዝነብር ነገርና ደልዩ እግዚአብሔር ይመስገን ቃል አምላኽ ሁሉ ጊዜ ተለግናት ባይዝ አምን እንተ ሞቶካ በህይወት ከነብር ይሉ እግዚአብሔር ይመስገን ስለዚህ ማርያም ካባዝ የወሰድ ግደ ሓርያላ ይብለና ካባና ዘይወሰድ ግደ ክንሓሪ ንቃል እግዚአብሔር ግዜ ክንገብረሉ ንቃል እግዚአብሔር ከነጽንዖ በኢንተርኔትን በቪዲዮን ክንከታተል ጥራይ ዘይኮነስ ዲሲፕሊን ጌርና ኸፊልና ክንመሃሮ ክንንቦ ባዕልና ክንግናጽሎ ከነስተንትኖ አምድቃስና ምትንሳናን ኩል ነገር ክንገብሮ ውሳኔ ክንገብር ጽቦ እግዚአብሔር ይመስገን